ክቡር ፕሬዚደንት፣ ከምዚ ክትጠቕሶ ዝጸናሕካ፣ ነቲ ኣብ ዞባና ዝበጋገስ ዘሎ ሓድሽ ናይ ሰላምን ምትሕብባርን ሃዋሁ ብኣሉታ ክጸልዉ ዝኽእሉ ዝተፈላለዩ ምዕባሌታት ክረኣዩ ጸኒሖም ኣለዉ። ዶባዊ ምስሕሓብ ኢትዮጵያን ሱዳንን፣ ብጉዳይ ማይ ኒል ኣብ መንጎ ኢትዮጵያን ሱዳንን ግብጽን ዘሎ ዘይምቅዳው ካብቶም ቀንዲ እዮም። እዚ ምስሕሓባት እዚ ኣብ ፍትሕን ሕግን ሓባራዊ ረብሓን ተመርኲሱ ዘላቒ ፍታሕ ክርከቦ ብዞባ ደረጃ እንታይ ክግበር ይከኣል? ኤርትራ ክትጻወቶ እትኽእል ምቕሉል ኣበርክቶኸ እንታይ ይመስል? ሕጂ ነዛ ሕቶ እዚኣ ክንምልሻ ብምንታይ ክንጅምር ኣለና? እንታይ እዩ መወከሲ ወይ መርሓ ናይ ወጻኢ ፖሊሲታትና? ብጎደቦ ደረጃ ንብሎ ማለት እዩ። እቲ መርሓ ኣብ ምንታይ ተመርኮሰ እዩ? ዘይርግኣት ኩሉ ግዜ ካብ ዘይምውዳን ዝመጽእ እዩ። ባላንስ ኣብ ዘይብሉ ዘይርግኣት መጽእ፣ ግጭት መጽእ፣ ዝተፈላለየ ሚስካልኩሌሽንስ ክምዕብል ይኽእል። ስለዚ ንሕና ኣብዚ ዞባና ርግኣት ክመጽእ ክእል ምእንቲ ውዳነ ወይ ባላንስ ሚዛን ክህሉ ክእል ኣለዎ። ሚዛን እንታይ ማለት እዩ? መወዳእታ ንሕና ብሓፈሻዊ ኣገላልጻ፣ ጂኦግራፊያዊ ኣገላልጻ፣ እቲ ጎደቦና ንብሎ ኣርባዕተ ኣቆምቲ ኣካላት ኣለዎ ወይ ኣርባዕተ ኮምፖነንትስ ኣለዎ ኢልና ተሓሲብና። ንኣብነት ሓደ እቲ ናይ ኒል ተፋሰስ ዝበሃል እዩ ወይ ናይል ቤዚን ዝበሃል እዩ። ኣብኡ እተን ኣብቲ ናይል ቤዚን ዘለዋ ሃገራት ኣለዋ። እቲ ካልኣይ ናይ ቀይሕ ባሕሪ፣ ናይ ቀርኒ ኣፍሪቃ ዝበሃል እዩ። ናይ ቀርኒ ኣፍሪቃ ኸዓ ወጻኢ ካብቲ ናይ ተፋሰስ ኒል ዝኾና ወይ ኣብኡ ዘለዋ ግን ኣብ ክልቲኡ ዘለዋ ኣለዋ። ከም ኣከፋፋል ጂኦግራፊያዊ ኣገላልጻ ግን ቀርኒ ኣፍሪቃ ኢልና ክንዛረብ ንኽእል ሓደ ካብቶም ኮምፖነንት። ካልኣይ፣ ሳልሳይ ኣዝዩ ስትራተጂያዊ ኣካል ናይ ቀይሕ ባሕሪ እዩ። ቀይሕ ባሕሪ ንገዛእ ርእሱ ምስ መዳውብቲ ሃገራት ኣብኡ ዘለዋ ሓደ ኣቋሚ ወይ ኮምፖነንት ናይቲ ኔይበርሁድ ወይ ጎደቦ ንብሎ እዩ። እቲ ካልእ ኻሊጅ፣ ወሽመጥ ዓረብ ማለት እዩ። እዚ ኣብ ነንሓድሕዱ ብተፈላለየ ምኽንያታት ክትገልጾ ትኽእል፣ ግን ሓደ ጎደቦ ኢልና ክንዛረብ ንኽእል። ኣብኡ ጥራይ ዝሕጸር እዩ ወይ ብኡ ዝኸይድ ኢልና ነብል ኣይንኽእልን። ግን ኣብ መወዳእታ ነታ ኣቐዲመ ዝበልክዋ ምውዳን ክህሉ ምእንቲ፣ ባላንስ ክህሉ ምእንቲ፣ ነፍሲ ወከፍ ሃገር ቦትኡ ክሕዝ ክኽእል ኣለዎ። እቲ ዓብዩ፣ እቲ ንእሽተዩ፣ እቲ ሃብታሚ፣ እቲ ድኻዩ ዘይኮነ፣ ናይ ምትሕግጋዝ፣ ናይ ምርድዳእ ሃዋህው ፈጢርካ ሃናጺ ዝኾነ ስጉምትታት ከተወስድ ምእንቲ፣ እቲ ባላንስ ወይ ድማ እቲ ምርግጋእ ክህሉ ክእል ኣለዎ። ኣብዚ ሕጂ ናይ ነፍሲ ወከፍ ሃገር፣ ንሕና ከም ንእሽቶ ሃገር፣ ኣብ ውሽጢ እቲ ጎደቦ ንብሎ ዘለና፣ ካብ ዓቕምና ተጋነነ ተራ ንሓስበሉ ምኽንያት እውን የለን። ንሓስቦ ነገር እንድሕር ኣሎ፣ ኣብ ውሽጢ ርጉእ ሃዋሁ፣ ኣብ ውሽጢ ሰላም ዝቐሰኖ ሃዋሁ ክንነብር እዩ ዘወጻጽኣና። ልምዓት፣ ዝተፈላለዩ ካልኦት ረብሓታት ክንረክብ እንተኾይንና፣ ኣብ ውሽጢ እቲ ጎደቦ ንዓና ዝያዳ ይምልከተና። ምናልባት እቶም ዓበይትን ሃብታማትን ዝበሃሉ ከይረኣዮም ይኸውን፣ ንዓና ግን ዝያዳ ይረኣየና። ከምኡ ክፍጠር ክኽእል ኣለዎ ክንብል ከለና፣ ካብ ጽቡቕ ድልየት ተበገሰ ጥራይ ዘይኮነ፣ ክውን ኣረኣእያ እዩ። ስለዚ እቲ ጎደቦ እዚ ክህልዎ ክእል ኣለዎ። ጸገም እንታይ እዩ? ኣብ ውሽጢ እቲ ጎደቦ ዘሎ ዘይምምዝዛን እዩ። ብናይ ተፋሰስ ኒል እንድሕር ጀሚርና፣ ግብጺ ኣበይ ኣላ ኣብቲ ኢኩዌሽን ወይ ኣብቲ ምዕሪት? ሱዳን ኣበይ ኣላ? ደቡብ ሱዳን ኣበይ ኣላ? ምስዚ ሕጂ ዘሎ ኩነታት ማለት እዩ። ኢትዮጵያ ብዓቢኡ ኣበይ ኣላ? ሶማል ኣበይ ኣላ? ጅቡቲ ኣበይ ኣላ? የመን ኣበይ ኣላ? ስዑድያ ኣበይ ኣላ? ኩለን እተን ኣብ ውሽጢ እቲ ጎደቦ ኣለዋ ንብለን ሃገራትን ህዝብታትን ኣበይ ኣለዉ? ቦትኦም ሒዞም ኣለዉ ድዮም? ንዓኣቶም ኣሳንዩ ከተሓባብሮም ዝኽእል ሃዋህውን ባይታን ኣሎ ድዩ ናይ ብሓቂ? ክሳብ ሕጂ ዝመጹ ምዕባሌታት ኢልና ንድሕሪት ተመሊስና ክንርኢ፣ ብዘይካ እዚ ናታቶም ውሽጣዊ ጎደቦኣዊ ኩነትን ሚዛኑን ባላንስ ድዩ ኣይኮነን፣ ነፍሲ ወከፍ ቦትኡ ሒዙ ዶ ኣይሓዘን ኢልና ንዛረብ እንድሕር ኮይና፣ በቲ ናይ ደገ ረቋሒታት እውን ክሳብ ክንደይ እዩ ትጽልዋ። እዚ ኔይበርሁድ ንብሎ ወይ ጎደቦ ንብሎ ናቱ ናይ ገዛእ ርእሱ ናጻ ህላዌ ኣለዎ ድዩ? ካልኦት ኣብቲ ጎረቤት ናይቲ ጎደቦ ንብሎ ዞባውያን ጎብለላት ኢና ዝብሉ ኣለዉ። እዚኦም ዞባውያን ጎብለላት እዚኣቶም ነናቶም ክሊ ናይ ጽልዋ ክፈጥሩ ስለ ዝደልዩ፣ ኣብ ውሽጢ እዚ ንሕና ጎደቦ ንብሎ ዝፈጥርዎ ጸገማት መወዳእታ ይብሉን። ብዓለም ደረጃ ጎብለላት ኢና ዝብሉ፣ ኣብዚ ንሕና ጎደቦ ንብሎ ዘለና ዘለዎም ምትእትታው ከኣ ነቲ ሚዛን ክሳብ ክንደይ ከም ዝሓቑኖን ከም ዘናውጾን ከነንብብ ክንክእል ኣለና። ስለዚ ናይ ወጻኢ ፖሊሲና እቲ ዝተወደነ ንርግኣትን ንልምዓትን ዝሕግዝ ሃዋሁ ምፍጣር ጥራይ ዘይኮነ ከም ተበግሶ፣ እቲ ህሉው ኩነታት ከ ናበይ ገጹ የምርሕ ኣሎ? እቶም ተዋሳእቲ ንብሎም ኣብ ውሽጢ እቲ ጎደቦ እንታይ እንታይ ተራ ኣለዎም? ዝሕንክሩ፣ ዝጽይቑ፣ ዘባእሱ፣ ዘናቑቱ ዝተፈላለዩ ኣጀንዳታት ስለ ዘለዉ፣ ነዚኣቶም ከይሰገርካ ናይ ብሓቂ ርጉእ ጎደቦ ክትፈጥር፣ ብኡ መጠን ከኣ ህዝብታት ክጠቕሞም ኢልካ ክትሓስብ ኣይትኽእልን። ሕጂ ነዚ ናይ ዶባት ሽግር ከምዚ ኢሉ ተቐልቂሉ ዝበሃል ዘሎ ኣጽብብ ኣቢልና ኣብተን ናይ ዶባት ጥራይ ክንሪኦ የብልናን። ኣብ ውሽጢ እዚ መቓን እዚ ክረአ ዘለዎ ጉዳይ እዩ። መን እዮም እቶም ተዋሳእቲ፣ እቶም ኣክተርስ ዝበሃሉ? እቶም ዘቤታውያን ዝበሃሉ ውሽጢ እቲ ጎደቦ ዝጥመቱ፣ ካብኡ ወጻኢ በቲ ዞባ ደረጃ ዝጥመቱ ተዋሳእቲ፣ ብዓለም ደረጃ ዝጥመቱ ተዋሳእቲ መን እዮም? እንታይ ክገብሩ? እዚ ሕጂ ኣብ ኣርባዕተ ኮምፖነንትስ ወይ ኣቖምቲ ኣካላት ከፊልና ንሪኦ ዘለና ኔይበርሁድ ወይ ጎደቦ ናብ ከመይ ገጹ ክምዕብል ይኽእል? ዝሓለፈ 10 ዓመታት፣ ዝሓለፈ 30 ዓመታት ከመይ ርኢናዮ? ብፍላይ እዚ ናይ እንኮ ቁጥባዊ ዓለም ክንፈጥር ኢና ተባሂሉ ዝተበገሰ ኣጀንዳታት ከመይ ጸልይዎ ነዚ ዞባ እዚ? እዚ ሕጂ ዘሎ ህሉው ኩነታት ከ ከመይ ገይሩ ጸልዎ ኣሎ? ኣነ ሕጂ ውሽጢ እዚ መቓን እዚ ንኣብነት ከም ናይ ተፋሰስ ኒል ኢልና ምስዚ ሕጂ ናይ ሚለኒየም ዳም ተባሂሉ ዝመጽእ ዘሎ ጸገም ከመይ ጌርና ንሪኦ? ምናልባት ብዙሕ ግዜ ኣብ ኖታተይ ኣሎ ተቐመጠ፣ ግን ንመጀመርያ ኣቓልቦይ ዝሰሓበ 93 ከም ናጻ ሃገር ውድብ ሓድነት ኣፍሪቃ ዝበሃል ነይሩ። 91 ናጻ ኮይና፣ 93 ረፈረንዱም ተኻይዱ፣ ናጽነትና ተረጋጊጹልና፣ ብዙሕ ብዙሕ ዝዛረብ። ንመጀመርያ ግዜ ኣብ ካይሮ ሳሚት ወይ ናይ መራሕቲ ኣኼባ ነይሩ፣ ተሳቲፍና። ሕጂ ናብቲ ናይ ናይል ጸገም እንድዮ። ናይ ናይል ጸገም ምናልባት ከንብቡ ንዝደልዩ፣ እቲ ጂኦፖለቲክስ ናይቲ ናይል ዝበሃል እንታይ እዩ፣ ኣብኡ ዝጸንሑ ግጭታት እንታይ እዮም፣ በብዘመኑ መጺኻ ክዝረብ ከኣል ጽሑፋት ስለ ዘለዉ ክንበቡ ይኽእሉ እዮም። ግን ንምንታይ እየ ነዚኣ ዘምጻ? ብዙሕ ነዕልል። ብሓንሳብ ኢና ኮፍ ኢልና ኣብ ሎቢ ምስ መለስ፣ ሽዑ ግብጺ ብስዌዝ መትረብ ገይሮም፣ ካናል ገይሮም ማይ ናይ ኒል ክሸጡ እዮም ንእስራኤል ዝበሃል ዘረባ ነይሩ። ማለት ሲ ቤላቤለው ድዩ፣ ሓቂ ድዩ፣ ወረ ድዩ፣ ድላይካ ክትብሎ ትኽእል ኢኻ። መወዳእታ ምስዞም ግብፂ ክዛረበሉ ሓሲበ ኣለኹ ብለኒ። ሕጂ ኢና ንብገስ ዘለና፣ ትማሊ ኢና ናፃ ኮይና። ሕጂ ከምዚ ኣመሰለ ዓበይቲ ጉዳያት እሞ ዘይምልከተና ከዓ ብቐጥታ ስለምንታይ ነልዕሎ? መጀመርያ ሱታፌ እዩ። OAU ወይ ውድብ ሓድነት ኣፍሪቃ ሲ ሕጂ ኢና ንመጽእ ዘለና። ስለዚ ሕጂ ከምዚ ከተልዕል ሓቅኻ እኮ ደውኽ ምኽንያት እውን የብሉን። ዝኾነ ኣጋጣሚ ከነልዕሎ ኢና። ምሳሕ ከድና፣ ድሕሪ ምሳሕ ኣብ ሎቢ ኮፍ ኢልና ነዲሩ መጺኡ። እምቦ፣ እንታይ ደኣ ኮንካ ከምዚ ዝመስል? እወ፣ ከምታ ተረዳእናያ ስቕ ኢለ ከይሓልፋ እታ ጉዳይሲ፣ ስቕ ኢለ ዘየቕርበሎም እየ ከኢለ ንዑመር ሱሌማን ከይደ ረኺበዮ። ንዑመር ሱሌማን ከኣ ከምዝን ከምዝን ይበሃል ኣሎ እሞ ንምንታይ እዩ ኢለ ክዛረበሉ ድየ። ብንዕቀት መን ኢኻ ንስኻ ኢሉኒ። እዚኦም ከርእዮም እየ፣ ከምቲ ቱርኪ ንሲርያን ንዕራቕን ብዙሕ ዘረባታት መጺኡ ድሕሪኡ፣ ከርእዮም እየ፣ ከርእዮም እየ። ተመሊስና ናብቲ ቅድሚኡ ዝነበረ ስርዓታት ተርኢና፣ ኣብ ናይ ደርጊ ግዜ ካብቶም ሽዑ እተገልጹ፣ ምናልባት ቅድሚ ናጽነት ናይ ኤርትራ ስለ ዝነበረ፣ ብዛዕባ ናይ ማይ፣ ናይ ናይል፣ ዓረብ ንኤርትራ ክድግፉ እዮም ዝበሃል ስለ ዝነበረ፣ በቲ ናይ ሽዑ ዝነበረ ፐርሰፕሽን ወይ ግምታት፣ መንግስቱ እንታይ ዝብል መደረ ገይሩ፣ ዓረብ ነዳዲ እንተልይዎም ንሕና ማይ ኣለና። ማለት እቲ ማይ ናይ ናይል 80 ሚእታዊት ካብኡ ንግብፅን ንሱዳንን ዝኸይድ ስለ ዝኾነስ ከም ፖለቲካዊ ዌፐን ወይ ሓይሊ ክንጥቀመሉ ንኽእል ኢና። እዚ ሕጂ ምስቲ ዝነበረ ስርዓታትን ጸገማቱን ዝነበረ ተምፕቴሽን ወይ ድማ ኣተሓሳስባታት። እዚኣ ናይ ናይል ጉዳይ ግን ናይ ጃንዳ ወያነ ጉዳይ ኣይኮነትን። ኣነ ካብ ሽዑ ካብ 93 ንደሓር ኣብታ ጉዳይ ዝኣተዉ፣ ነዚኣ ጉዳይ ዝደፋፍእዋ መን እዮም እንድሕር ተባሂሉ፣ ምስቲ ዝነበረ ናይቲ ዞባዊ ወይ ጎደቦኣዊ ቅልስ ዝበሃል ናይ ግብፂ ተራ ሊሚት ንምግባር ወይ ንምሕናቕ ናይል ምቁጽጻር ዝብሉ ሓይልታት ኣብ ዞባን ወጻኢ ካብ ዞባን ከም ዝነበሩ ናቱ መግለጺታት ኣሎ። ሕጂ ዝርዝር ክኣቱ ይደልንየ፣ ግን እዚ ናይ ናይል ዝበሃል ጉዳይ ብናይ ደገ ምድፍፋኣት እዩ እቲ ፕሮጀክት ክኸይድ ጀሚሩ። ካብ 2011 ሚለኒየም ዳም ክስራሕ ካብ ዝጅምር መነ መን እዮም ኣብኡ ዘበርክቱ ነይሮም? መነ መን እዮም ዝድግምዎ ነይሮም? ብኸመይ መንገዲ እዩ ደረጃ በፂሑ? ናይ ብሓቂ ኣዝዩ ተሓላለኸ፣ ተጠናነገ ምትእትታዋት ዘለዎ ጉዳይ። ሕጂ እዚ ጉዳይ እዚ ናይ ሱዳንን ናይ ኢትዮጵያን ናይ ግብፅን ሽግር ኮይኑ እንድሕር ኢሎምኒ፣ የዋሃት ምናልባት ከምኡ ኢሎም ክሓስቡ ክእሉ ኾኑ፣ ግን ኣብኡ ተሓፂሩ ተርፍ ኣይኮነን። ሕጂ ወይ ናይ PR መቆራቆሲ መኣዲ ኮይኑ እዩ ዝኸይድ ዘሎ፣ ወይ ናይ ዝተፈላለዩ ተጋጨውቲ ኣጀንዳታት መሐመሲ እዩ ኮይኑ ዘሎ። ከምኡ ስለ ዝኾነ ከዓ እቲ ናይ ብሓቂ ሽግር ክፍታሕ ኣብ ዘይክእለሉ ደረጃ እዩ ዘሎ። ብፍላይ እቲ ዳምን እቲ ኣካያይድኡን ክውን ኣኮምፕሊሽድ ፋክት ይኸውን ስለ ዘሎ፣ እቲ ሕጂ ዝጓሃሃር ዘሎ ጉዳይ ስለምንታይ ቅድሚ 5 ዓመት ኣይተላዕለን? ስለምንታይ ቅድሚ 10 ዓመት ኣይተላዕለን? ብሕልፊ ከዓ ስለምንታይ ቅድሚ 2011 ክስራሕ ክጅምር ከሎ ዘይተላዕለ እቲ ጉዳይ? ተላዒሉ ነይሩ እዩ ዝበሃል፣ ዝተፈላለየ ምስምሳት ክቐርብ እዩ፣ ግን ብዕቱብ ነዚ ሽግር እዚ ንምፍታሕ ምእንቲ ተላዒሉ ኣይተዘርበሉን። እቶም ሕጂ ዝዛረቡ ዘለዉ ሽዑ ርዒሞም ትም ዝበሉ ወይ ንዞባውያን ጎብለላት ከሕጉሱ ወይ ንዓለማውያን ጎብለላት ከሕጉሱ ተቐቢሎሞ ዝነበሩ እዮም። ሕጂ ምስ ኣብ ኢትዮጵያ ዘሎ ናይ ምስግጋር መድረኽ፣ ምስ ኣብ ሱዳን ዘሎ ናይ ምስግጋር መድረኽ፣ ነዚ ጉዳይ እዚ ክትፈትሖ ናይ ብሓቂ ድልየት እንድሕር ኣሎ ኮይኑ፣ ብኸምዚ ጌርካ ክፍታሕ ይከኣል ድዩ? እዚ ናህና ኣረኣእያ እዩ። ቅቡል ይኹን ኣይኹን ብኻልኦት ብዘየገድስ፣ እዚ ሕጂ ዘሎ ኣተሓሕዛ ናይቲ ጉዳይ ናብ ኣፍሪካን ዩኒዮን ወይ ናብ AU ክንወስዶ ኢና ዝበሃል ዘረባ፣ ወይ ኣሜሪካ ከም ዓራቒትን ከም ሸምጋሊትን ክንወስዳ ንኽእል ኢና፣ ወይ ካልእ እተፈላለየ መንገዲ ዝበሃል፣ ኣነ መናውሒ ነቲ ሽግር ከይተፈትሐ ከም ዘለዎ ከም ዝቕጽል ዝገብር እዩ። ኩነታትና ባይታ እናተፈጥረ ምስ ምኻዱ ከዓ ምስምስ ናይ ግጭታት ኣብዚ ከባቢ እዚ። ስለዚ ሓደ ክፋል ወይ ኣካል ወይ ኮምፖነንት ናይቲ ጎደቦ ንብሎ ናይ ናይል ተፋሰስ ወይ ናይል ቤዚን ስለ ዝኾነ ኣብኡ ክመፅእ ዝኽእል ርግኣት ብቐጥታ ኣይፅለወና፣ ብተዘዋዋሪ እውን ስለ ዝፀልወና ከመይ ገይሩ ክፍታሕ ኮን ምሓለ፣ እንታይ ኮን ምሓሸ፣ ብጀካ እዚ ድሕረ ባይታ ዝጠቐስክዎ ከመይ ጌርካ ክፍታሕ ይከኣል? ቀፃሊ ቀዋሚ ፖሊሲና ዝፀንሐ ኣብዚ ከባቢ እዚ ብፍላይ ናይ ኢትዮጵያ 110 ሚልዮን ህዝቢ እንተወሲድና፣ ናይ ሱዳን 40 ሚልዮን እንድሕር ወሲኽናሉ፣ ናይ ግብፂ 100 ሚልዮን እንድሕር ወሲኽናሉ፣ 250 ሚልዮን ህዝቢ ኣለዎ። ኣብ ውሽጢ 25 ዓመታት እዚ ቁፅሪ እዚ ብዕፅፊ ክዓቢ እዩ። ስለዚ እዞም ፀጋታት ናይ ማይ ዝበሃሉን ካልኦት ፀጋታትን ኣብ ውሽጢ ንመፃኢ ወለዶታት ከገልግል ብዝኽእል ቴክኒካዊ ገምጋማት ጥራይ፣ እቲ ማይ ከመይ ጌርካ ተተኣኻኽሎ፣ ከመይ ጌርካ ትጥቀመሉ፣ ንፀዓት ዲኻ ትጥቀመሉ፣ ንሕርሻ ዲኻ ትጥቀመሉ፣ ንዝስተን ንፅሬትን ዲኻ ትጥቀመሉ፣ ኮፍ ኢልካ ሓደ ብሓደ ክዝረበሉ ክከኣል ኣለዎ። ተዘየሎ ኣነ ደጋፊ ኣለኒ፣ ዘራይ ኣለኒ ኢሉ ሓደ መፅእ፣ እቲ ሓደ ከምኡ ናቱ የምፅእ፣ ሓደ ናቱ ወረቓቕቲ ናይ ፀወታ ኣዳልዩ ይመፅእ። ኣብ ኮለል ስለ ዝኣቱ ዘሎ ግዜ ኸዓ ማዕረ እቲ ዝኸይድ ዘሎ ምዕባሌታት ስለ ዘይኮነ ሃዲእካ ናይ ብሓቂ ዕቱብ ፍታሕ ክግበረሉ ክከኣል ኣለዎ። ነዚ ሕጂ ዘሎ 250 ሚልዮን ጥራይ ዘይኮነ ን500 ሚልዮን መፃኢ ከም ዘገልግል እውን ተሓሲቡ ስለምንታይ ዘይሕሰበሉ? ቴክኖሎጂታት ከተተኣታቱ ትኽእል፣ ናይ ፀዓት ምውህሃድ መደባት ከተምፅእ ትኽእል፣ ካልኦት ዝተፈላለዩ ናይ ምትሕግጋዝ ንግዳውን ወፍራውን መደባት እውን ኣምፂኻ ክትሓስበሉ ትኽእል። እዚ ሕጂ ብኣሃዛት እናተገምገመ እቲ ዝበለፀ ንኹሉ ከርብሕ ዝኽእል ሓደ ፍታሕ ክቐርብ ይኽእል። ተዘየሎ በዚ ሕጂ ዘሎ ዝያዳ ኸዓ ናብ ናይ ዜናን ናብ ፒኣርን ምቁርቋስ ገፁ ዘምርሕ ዘሎ ናይቲ ሽግር ምፍታሕ ዕድል ኣይረአን። ኣብ ሆራይዘን፣ ኣብ ኣድማስ ኣይረአን ዘሎ። ስለዚ ሓደ ካብቶም ኣሰከፍቲ ኣብ ውሽጢ እቲ ጎደቦ ዘለዉ ፀገማት እዮም። እዚ ናይ ሱዳንን ናይ ኢትዮጵያን ኣብዚ መወዳእታ እዋን ዝጓሃሃር ዘሎ ጉዳይ እውን ናይ ብሓቂ ዘስደምም እዩ። ስለምንታይ ኣብዚ ሓፂር ግዜ ከምዚ ኢሉ ማዕቢሉ፣ ስለምንታይ ከምዚ ኢሉ መፅዩ፣ ስለምንታይ ሕጂ መመሊሱ ቀዳማይ ኣርእስቲ ናይ ዜና ይኸውን ኣሎ? ናይ ብሓቂ ዘሰክፍ እዩ። በቲ ሓደ ወገን ከዓ ዘገርም እዩ፣ ዘስደምም እዩ። ነዊሕ ዓመታት ተንጠልጢሉ ዝፀንሐ ጉዳይ እዩ። ኣብ ሱዳን ዝፀንሐ ሙእተመር ወጠኒ ክፃወተሉ ፀኒሑ ነቲ ጉዳይ እናፈለጠ፣ ምስ ወያነ ብዝነበረ ምስቲ ጃንዳ ይኹን ምስ ካልኦት ንዓቶም ዘቀራርብዎም ዝነበሩ ናይ ዞባን ናይ ዓለምን ሓይልታት ተደቓቒሱ ዝፀንሐ ጉዳይ እዩ። ተደጒሉ ዝፀንሐ ጉዳይ እዩ። ስለምንታይ ሽዑ ኣይተፈትሐን? ንሕና ዝርዝራት ንፈልጦ ኣሎ። ብዙሕ ዝርዝራት ኣለዎ። ኣብ መወዳእታ ግን ስለምንታይ ሕጂ ይጓሃሃር ኣሎ? ኣውራ ኸዓ ኢትዮጵያ ኣብ ምስግጋር ኣብ ዘላትሉ ግዜ፣ ሱዳን ኣብ ምስግጋር ኣብ ዘለወሉ ግዜ ስለምንታይ ከምዚ ዝኣመሰለ ሽግር ይጓሃሃር ኣሎ? እሞ ኸዓ ናብ ወተሃደራዊ ረፅሚ ከምርሕ እንታይ ምኽኒት ኣለዎ? ሕጂ ህድእ ኢልካ ነዚ ምጉህሃር እዚ ዝደርኽ ዘሎ ረቋሒታት እንታይ እዩ? ኢድካ ተመልክት ናብ ከለ ዘይከለ ዘይኮነ፣ ናይ ብሓቂ እዚ ኣብዚ እዋን እዚ ዝራሳሰን ዘሎ ናይ ሱዳንን ናይ ኢትዮጵያን፣ ናይ ሱዳንን ናይ ኢትዮጵያን ተባህለ ተወንዚፉ ክጸንሕ ዝኽእል እዩ። መዓልቲ ዝድለየሉ፣ ሃዲእካ ክፍታሕ ዘለዎ ነዊሕ ግዜ ዝተዋህለለ ጉዳይ እዩ። ብፍላይ ኣብ ዝሓለፈ 25 ዓመታት ዝመጸ ምዕባለ፣ ኣብ ኢትዮጵያ ዝነበረ ስርዓትን ኣብ ካርቱም ዝነበረ ስርዓትን ዝተጻወቱሉ ጉዳይ ስለ ዝኾነ፣ ንነባሪ ወይ ዘላቒ ፍታሕ እንታይ ክግበር ይከኣል? ሕጂ ኸ ናብ ከምዚ ዝኣመሰለ ኣናቋቲ መሊሱ ናብ ምርጻም ገጹ ዘምርሕ ሃዋሁ ንንመን ከርብሕ? እዚ ሕጂ ኣሰካፊ ናይቲ ጎደቦ ወይ ናይቲ ኔይበርሁድ ጉዳይ ኢልና ክንዛረብ ንኽእል። ብቐንዱ ግን ናይ ኢትዮጵያን ናይ ሱዳንን ሽግር ኣይኮነን። ሕጂ ነፍሲ ወከፍ ኣመልክት ጋዜጠኛታት፣ ሞያታት፣ ክኢላታት፣ ፈሊጣት መመጺኦም ዝዛረብሉ ዘረባ ኣለዎ። ኢትዮጵያ ከምዚ ኢላ ሳልሳይ ኣካል ኣሎ፣ ነዚ ዝደፍኣሉ ዘሎ መመሊስካ ንዑ እናጓሃሃርካ እቲ ምንቋት ከም ዝሕይል ዝግበር ዘሎ ጸወታታት፣ ብዘይካ እቲ ትሕዝቶ ዘለዎ ፍታሕ ክመጽእ ኣለዎ ኢልና ንዛረበሉ፣ እዚ ጉዳይ እዚ ክሃድእ ዘለዎ ጉዳይ እዩ። ምኽኑይ ኣይኮነን። ኣብዚ እዋን እዚ፣ ኣብዚ ጎደቦ፣ ኣብ መንጎ ኢትዮጵያን ሱዳንን ዘባእስ ዝኾነ ይኹን ምኽንያት የለን። ኢትዮጵያን ሱዳንን ንገዛእ ርእሰን ኣብ ምስግጋር፣ ኣብ መድረኽ ናይ ምስግጋር እየን ዘለዋ። ስለዚ ነቲ ምስግጋር ክሕግዝ ዝኽእል፣ ናብ ዝሓሸ ባይታ ክወስዶም ዝኽእል ኩነታት ይኺዱ እሞ፣ ድሕሪኡ ኮፍ ኢሎም ክፈትሕዎ ይኽእሉ እዮም። ካብ ናይዚ ዶብ ዝበሃል ዘሎ ናይ ፈሸቃ፣ ናይ ካልእ ከባቢታት ጸገም ዝዓበየ ዝምድና ናይ ክልቲኦም ህዝብታት ቀዳምነት ክወሃቦ ክእል ኣለዎ። ዘየሎ ብኸምዚ ዓይነት ኣከያይዳ እናነሃሃርካ፣ እናጓሃሃርካ፣ ኣብ ምንቋት ገጹ ከም ዝኸይድ መሊስካ ጽልኢ ምፍጣር ዝኾነ ምኽኑይነት የብሉን። ስለዚ እዞም ከምዚኦም ዝኣመሰሉ ብዞባ ዝቕልቀሉ ዘለዉ ሽግራት ኣተሓሕዝኦም ብኸመይ ክተሓዝ ክኽእል ኣለዎ? ሓደ እቲ ቀዋሚ ፖሊሲታት ኣለና። ብዘይክኡ ግን ብዘይ ስስዐ፣ ብዘይ ጸወታ፣ መብዛሕትኡ ጸወታታት ምናልባት ናይ ባዶ እኩብ ጸወታ እዩ፣ ዚሮ ሳም እዩ። ነፍሲ ወከፍ ነናቱ እዩ። ኣነ ክልተ ከስር፣ ኣነ ክልተ ከስብ እዩ። ክልተ ትኸስብ ንስኻ፣ ኣነ ክልተ ከስር ዓይነት ኣከያይዳ፣ ከምኡ ጌርካ ናይዚ ዞባ ሽግራት ክፍታሕ ስለ ዘይከኣል፣ ንዕኡ ዝጥዕም ኩነታት ተፈጢሩ፣ ንዕኡ ዝጥዕም ሃዋሁ ተፈጢሩ፣ ኣብ ምቹእ ባይታ ናይ ምርድዳእ ብቅኑዕ ኣገባባት ወይ ድማ ሜቶዶሎጂ ወይ መንሃጅያ ወፂዎ ክፍታሕ ዘለዎ እዩ። እዚ ሕጂ ንሪኦ ዘለና ናይ ብሓቂ፣ ኣነ it's an insult to our intelligence፣ ንኣእምሮናን ንሕልናናን ጸርፊ ጥራይ እዩ። ስለዚ ክንግደሰሉ ግቡእ እዩ። ዓቕሚ ይብልናን፣ ጽልዋ ይብልናን፣ ዓቕምና ንፈልጥ ኢና፣ ግን እቲ ምዕባለ ናይ ብሓቂ ሰካፊ ምዃኑ ጎሲኻዮ ዝሕለፍ ኣይኮነን። ስለዚ ኣነ እቲ መሰረታዊ ፖሊሲታትናን መርሓታትናን ምፍላጡ፣ ንዕኡ ከም መወከሲ ኩሉ ግዜ ሒዝና፣ ኣብ ውሽጢ እዚ ጎደቦ ንብሎ ዘለና ዝቕልቀሉ ሽግራት ብኸመይ መንገዲ ክፍትሑ ኣለዎም? ናይ ሶማል ጉዳይ ኢልካ ክመጽእ ይኽእል፣ ናይ ደቡብ ሱዳን ጉዳይ ኣሎ፣ ናይ የመን ጉዳይ ኣሎ፣ ካልኦት ዝተፈላለዩ ጉዳያት እውን ስለ ዘለዉ፣ ኣነ ብህድኣት፣ ብጽሩይ ወይ ድማ ቅኑዕ ሜቶዶሎጂ ፍታሕ ክርከበሉ ዘይክእል ነገር የለን። እቲ ሞዳ ግን እንታይ እዩ? ናይ ደገ ኣጀንዳታት ዝጸልዎ፣ ናይ ደገ ኣጀንዳታት መሊሱ ዝሕንክሮ፣ ናይ ውሽጢ መጋበርያ ክረክብ ከሎ ኸዓ ናብ ዝኸፍአ ምጉህሃር ዝኸይድ ዓይነት ሽግራት ስለ ዝኾነ፣ ተስፋ የቑርጽ እዩ እኳ ተዘይተባህለ፣ ናይ ብሓቂ ዝያዳ ዝሓየለ ተበግሶታት ዝሓትት ጉዳይ እዩ። ምኽንያቱ ከተወንዝፎ ወይ ጸግም እዩ፣ ፍታሕ ኣይርከቦን እሞ ንግደፎ ኢልካ ሰጊርካዮ ክትከይድ ስለ ዘይከኣል፣ ብፍላይ ኣብዚ እዋን እዚ እዚኦም ጉዳያት እዚኣቶም ምስዚ ሕጂ ኣብ ኢትዮጵያ ዝምዕብል ዘሎ ኩነታት ኣብ ግምት ኣቲና፣ ጽባሕ ድሕሪ ጽባሕ ከይተወንዘፉ ናይ ብሓቂ ፍታሓት ክርከበሎም ክኽእል ኣለዎ። ምስኡ ግን ቀዳምነታት ክፍለጡ ክኽእሉ ኣለዎም። ቀዳምነታት ናይ ኢትዮጵያን ናይ ሱዳንን ኣብዚ እዋን እዚ ናይ ፈሸካ ሽግር ድዩ ወይ ናይ ዶብ ሽግር ድዩ? ንዕኡ ቀዳምነት ሂብካ ነቶም ካልኦት ቀዳምነት ክሕዙ ዘለዎም ጉዳያት ኣወንዚፍካ ክፍጠር ዝኽእል ምትሕልላኻት ከ ተመሊስካ ብሕላፍ ሰዓት ክእረም ይኽእል ድዩ? ስለዚ ኣነ እቲ ጉዳይ ንዓናን ንኸማና ዝኣመሰሉን፣ እዚ ጉዳይ እዚ ገዳሲ ስለ ዝኾነ ናይ ሕላፍ ሰዓት ፍታሓት ክንደልየሉ ክንጽበየሉ ዘይብልና፣ ሕጂ ብዝተኻእለ መጠን ብዝሓየለ ንጥፈት ክንሰርሓሉ ዘለና ጉዳይ ናይ ዞባ እዩ። ምኽንያቱ እዚ ኔይበርሁድ ንብሎ ወይ ጎደቦ ንብሎ ጥጡሕ ሃዋህውን ድልዱል ባይታን ከይተመስረተሉ ገፊሕ ናይ ምትሕግጋዝ መደባት ክትፈጥር ቀሊል ነገር ኣይኮነን። ኣብ መንጎ ኤርትራን ሃገራት ማእከላይ ምብራቕን ብዝያዳ ድማ ወሽመጥ ዓረብ ክስርሓሉ ዝጸንሐ፣ ንዝምድናታትና ዝምልከት ክስርሓሉ ዝጸንሐ ኣሎ። ካብቲ ጎደባዊ ናይ ጽቡቕ ጉርብትና ፖሊሲና ተነጺሉ እውን ክረአ ስለ ዘይከኣል፣ ምስዚ ብዝተኣሳሰር ኣብ ርእሲ ሰፊሕን ቀጻልን ርክባት ምስ ዝምልከተን ሃገራት፣ ላዕለዋይ ልኡኽ ስዑዲ ዓረብ ኣብ ዝሓለፈ ወርሒ ታሕሳስ ኣብ ኤርትራ ዑደት ገይሩ ነይሩ። ምስዘን ሃገራት እዚኣተን ኣብ ወፍርን ቁጠባዊ ምትሕብባርን ዝበጋገስ መደባት ኣሎ ዶ? ኣብ ጉዳይ ምውሓስ ጸጥታን ርግኣትን ዞባ ቀይሕ ባሕሪ ክምዕብል ወይ ከዓ ዝምዕብል ዘሎ ዝምድናታት ገስጋሱን እንታይ ይመስል? ሕጂ ናይተን ካልኦት ሓደ ብሓደ እውን ክንዛረበሉ ንኽእል ኢና፣ ግን ብናትና ናይ ወፃኢ ፖሊሲ ገምጋማት ስዑድያ ኣብዚ ጎደቦ ፍሉይ ቦታ ኣለዋ። ምስቲ ቀዲመ ጠቐስክዎ ባላንስ ወይ ምውዳን ናይ እቲ ርግኣት ንነፍሲ ወከፍ ሃገር ናቱ ሚዛን ስለ ድህብ ናይ ስዑድያ ሚዛን ቀሊል ኣይኮነን። ብኩሉ መለክዒታት ናብ ልምዓትን ናብ ወፍርን ናብ ንግድን ጥራይ ዘይኮነ ብምርግጋእ እውን ተጠሚትናዮ ቀሊል ቦታ ኣይኮነን። ስለዚ ምስቲ ጎደቦኣዊ ስትራቴጂና እቲ ምውዳን ክሕግዝ ካብ ዝኽእል ስዑድያ ግቡእ ቦታ ክትሕዝ ከላ እያ። ሕጂ ስዑድያ ግቡእ ቦታ ሒዛ ኣላ የላን ኢልና ኣብዚ እዋን እዚ ኣብ ከራኸሪ ርእስቲ ንኣቱ፣ ምክንያቱ ንጹር ስለ ዝኾነ ንዓና። ብዝተኻእለና መጠን ግን ነዚ ተራ እዚ ኣወንታዊ ሳዕቤናቱ ኣብቲ ጎደቦ ከም ዝሕይል ንምግባር ኣብ ኤርትራ ወፍሪ ምክያድ ወይ ኣብ ኢትዮጵያ ወፍሪ ምክያድ ወይ ኣብ ካልኦት ሃገራት ወፍሪ ምክያድ ጥራይ ዘይኮነ፣ ስዑድያ ብመጠን ዘለዎ ጸጋታት ኣብ ግምት እንተ ኣቲና ንዛረብ ኣለና ኮይና ዞባዊ ሓይሊ ጥራይ ኣይኮነን፣ ዓለማዊ ተዋሳኢ እዩ። ስለዚ እዚ ተራ እዚ ክነጣጠፍ ክኽእል ኣለዎ። ብግሁድ ብሕብእብእ ንዛረበሉ ወይ ንቐልዓለም ንሰግሮ ዘይኮነ፣ እዚ ተራ እዚ ኣይጸንሐን። ንብዙሓት ረቋሒታት ኣብ ግምት ኣቲኻ መንፈዓትን ስንፍናን ናይ እቲ ንግስነት ኣይኮነን ትሕቶ። እዚ ሕጂ ብዝሓለፈ ውሑዳት ዓመታት ተቐልቀለ ኣከያይዳ ናይ ብሓቂ ተስፋ ዝህብ እዩ ኢልካ ክዝረበሉ ከኣል። ምክንያቱ እቲ ዝጸንሐ ኣከያይዳን እዚ ሕጂ ዝቕልቀል ዘሎ ኣከያይዳን ናይ ብሓቂ ምስ ዲናሚካውነቱ ነቲ ቦታ ኣደልዲሉ ኣብ ዞባ ዓብዪ ኣበርክቶ ክገብር ስለ ዝኽእል ኣብዚ ቀጻሊ ናይ ሓባር መረዳእታ ናይ ሓባር ገምጋማት ክህልውና ምእንቲ ቀጻሊ ርክባት ክነካይድ ጸኒሕና። ናይ ብሓቂ ከዓ ጽቡቕ ሃዋህው እናተፈጥረ መጽእ ኣሎ ኢልና ክንዛረብ ንኽእል። እዚ ሕጂ ጽባሕ እንታይ ክርከብ ይኽእል ኣብ ወፍሪ፣ ኣብ ንግዲ፣ ኣብ ዝተፈላለየ ቁጠባዊ ምትሕግጋዛት ዘይኮነ ስዒቡ ዝመጽእ እዩ። ንግዳዊ ዝምድናታት፣ ወፍሪ፣ ቁጠባዊ ምትሕግጋዝ ቅድም ቀዳድም ግን መረዳእታና ኣብ ሓደ ባይታ ክኸውን ኣለዎ፣ ወይ ክቀራረብ ኣለዎ ወይ ክጣበቕ ኣለዎ። ስለዚ ንዓና ኣብዚ እዋን ዝግድሰና እዚ ኣረዳድኣ እዚ ክንፈጥሮ ክንክእል ኣለና። እዚ ኣረዳድኣ እዚ ክንፈጥሮ ከዓ ብዝተፈላለየ ብልሓታት ናይ ኣቀራርባ ንግዝያዊ መኽሰብ ንግዝያዊ ረብሓታት ዘይኮነ ንዘላቒ ርግኣት ናይ ዞባ ንብሎ ኣብ ክልተኣውን ኣብ ብዙሓውን ዝምድናታት እቲ ተራ ከብል ክኽእል ኣለዎ። እዚ ሕጂ ኣብዘን ዝሓለፋ ውሑዳት ዓመታት ዝፈጠርናዮ ምርድዳኣት ምስ ኩሉ ዕንቅፋታት ብደገ ዝመጽእ ይኹን ዋላ ካብ ውሽጢ ዝመጽእ ብዙሕ ሰጒምና ኣለና ክበሃል ይከኣል። ምናልባት ኣብ መወዳእታ ናይዚ ወርሒ ዝመጽእ ልኡኽ እውን ኣሎ። ከመይ ጌርና ናይ ብሓቂ እቲ መረዳእታ እናተቐራረበ ኸይድ ኣብ ርእሲ ምህላዉ ንዕኡ ተግብር ወይ ተፍዒል ናይቲ ንገብሮ ዘለና ምርዳእ ከዓ ኣህልያ ወይ ሜካኒዝም ክህልዎ ስለ ዘለዎ፣ ሜካኒዝም ከዓ ኣብ ሓደ ህሞት ስለ ዘይፍጠር ቀስ ብቐስ ብቢልዲንግ ብሎክስ ነቲ ዝፍጠር ኣልያት ወይ ሜካኒዝምስ ንዕኡ ነብሎ። እዚ ከዓ መወዳእታ ኣብ ንጹራት ፕሮግራማት፣ ፕሮጀክታት ዝቐንዐ ምትሕብባራት ትገብር። ሕጂ ብገፊሑ ብቁጠባዊ ዓይኒ ክንሪኦ እንድሕር ኮይንና፣ ቁጠባዊ ምትሕግጋዝ፣ ወፍሪ፣ ንግድ፣ እቲ ንዓና ዘገድሰና እቲ ናይ ሓዋሩ ክምዕብል ዘለዎ ዝምድና ስለ ዝኾነ፣ እዚ ሕጂ ንኸዶ ዘለና ናብኡ ዘኸይድ እዩ። ብዝርዝር እቲ ኢልካ ምናልባት ሰዓቱ ምስ ኣኸለ ዝረበሉ ከኣል ኸውን። ኣብኡ ጥራይ ግን ተሓፂሩ ትተርፍ ድዩ? ኣብኡ ጥራይ ተሓፂሩ ትተርፍ ኣይኮነ። ምክንያቱ ድሕነታዊ ስግኣታት እናሃለዎ እንከሎ፣ እቲ ናይ ሰኪሪቲ ጉዳይ፣ ኮሌክቲቭ ሰኪሪቲ ዝበሃል ወይ እኩብ ድሕነት ናይ ኩለን ሃገራት ኣገዳሲ እውን ስለ ዝኾነ፣ ስዑድያ ኣብዚ ክትጻወቶ እትኽእል ተራ እውን ቀሊል ኣይኮነን። እዚ ክንብል ከለና ግን ነቲ ኣብ ባይታ ዘሎ ኩነታት ቅድም ዘርዚርና ክንሪኦ ክንክእል ኣለና። ምናልባሽ ኣብዚ ምስቲ ቀዲመ ዝጠቐስክዎ ወይ ዝተጣበቐ ኣረኣእያ ወይ ከኣ እተቐራረበ ኣረኣእያ ክህልወና ምእንቲ ዘሎና ሓሳባት ክንካፈል ክንክእል ኣለና። ብኡ መጠን ናይ ቀይሕ ባሕሪ ጉዳይ ምስ መጸ ኣብ ስዑድያ ዘቕረብናዮ ወረቐት ነዚ ዝጠቕሶ ዘለኹ ወይ ዝገልጾ ዘለኹ ፖሊሲታት ብንጹር ዝገልጽ እዩ። ብኸመይ መንገዲ? ናይ ቀይሕ ባሕሪ ብሓፈሻ፣ ናይ ደቡባዊ ክፋል ቀይሕ ባሕርን ናይ ባበል መንደብን ናይ ወሽመጥ ዓደንን ናይ ገማግም ሶማልን ኣዛሚድና ክንዛረብ እንድሕር ኮይንና፣ ውሽጢ እቲ ጎደቦ ንብሎ ዘለና፣ ቅድም ቀዳድም እተን ኣብኡ ዘለዋ ሃገራት ብቕዓተን ወይ ዓቕመን ክሕይል ክኽእል ኣለዎ። ኤርትራ ናይ ጅቡቲ መተካእታ ክትከውን ኣይትኽእል፣ ናይ ሶማል መተካእታ ክትከውን ኣይትኽእል፣ የመን ናይ ኤርትራ መተካእታ፣ ናይ ጅቡቲ መተካእታ ክትከውን ኣይትኽእልን። ኩለን ሃገራት ኣብዚ ንዛረበሉ ዘለና ናይ ቀይሕ ባሕሪ ኩነት ናተን ርግኣት፣ ውሽጣዊ ርግኣት ወይ ዘቤታዊ ርግኣት ተረጋጊጹ፣ ዓቕምታተን ደልዲሉ፣ እጃመን ከበርክታ እንድሕር ዘይክእላ ኮይነን ብኻልኦት ተኪእኻ ከተገብሮ ኣይትኽእልን። እዚ ሕጂ ንሪኦ ዘለና ኣብቲ ዞባ ናይ ደቡባዊ ቀይሕ ባሕሪ ዝበሃል፣ ኣብኡ ዘሎ ኣራግጽ እዚ ኢልካ ክትገልጾ እውን ዝከኣል ኣይኮነን። መን ኣለዉ? ኣብኡ ዘሎ ሓይልታት ናይ ባሕሪ ዝበሃል፣ ኣብኡ ዘለዋ ዞባውያንን ናይ ዓለም ጎብለላትን ዝገብርዎ ዘለዉ ጸወታ ምስቲ ቀዲመ ዝጠቐስክዎ ስፊርስ ኦፍ ኢንፍሉወንስ ዝብልዎ ንሳቶም፣ ነዚ ስትራተጂያዊ መሓንቆ ናይ ምብሓር ወይ መንቀሳቐሲ መራኽብ ወይ ሺፒንግ መስመር ዝበሃል ንዑ ምቁጽጻር ዝግበር ጸወታታት መወዳእታ የብሉን። ሕጂ ነዚ ስግኣታት እዚ ኣሊና ናይ ብሓቂ ናይቲ ጎደቦ ናይ ገዛእ ርእሱ ዓቕሚ ክንፈጥር ምእንቲ ነፍሲ ወከፍ ሃገር፣ ነፍሲ ወከፍ ህዝቢ እጃሙ ከበርክት ክኽእል ምእንቲ ኩነታቱ ክመዓራረ ክእል ኣለዎ። ኣብ ሶማል ምስዚ ሕጂ ዘሎ ኩነታት፣ እቲ ሃገር ውሽጣዊ ኩነታቱ ከየመዓራረየ ን3300 ኪሎ ሜተር ገማግም ብግቡእ ክቆጻጸሮን ኣበርክቶ ክገብርን ይኽእል እዩ። ኣንጻር ሽበራ፣ ኣንጻር ቅርሰና፣ ኣንጻር ዘይሕጋዊ ንግዲ፣ ኣንጻር ዝተፈላለዩ ካልኦት ንስግኣት ናይ እቲ ከባቢ ጠንቂ ዝኾኑ ክዋሳእ ይኽእልን። ስለዚ ሓይሉ ክብል ኣለዎ። ጅቡቲ ልክዕ ከምኡ፣ የመን ከምኡ፣ ኤርትራ ከምኡ፣ ስዑድያ ከምኡ። እዚ ኩነታት እዚ እንተዘይተፈጢሩ ናይ ብሓቂ ናይ ቀይሕ ባሕሪ ምትሕግጋዝ ኣሎ ኢልና ክንዛረብ ኣይንኽእልን። ስለዚ እቲ ቁጠባዊ ጎንታቱ ጥራይ ዘይኮነ፣ እቲ ጸጥታዊ ጎንታቱ እውን ኣገዳሲ እዩ። ነቲ ስግኣት ናይ ርግኣት ዝኸውን ዘሎ ጠንቅታት ከይኣሊኻ ኣብ ቁጠባዊ ምትሕግጋዝ፣ ኣብ ወፍሪ፣ ኣብ ንግዲ፣ ኣብ ልምዓት ኢልካ ክትዛረብ እውን ስለ ዘይከኣል፣ ክልቲኡ ተጠሚሩ ክስርሓሉ ዘለዎ ጉዳይ እዩ። ኣብዚ ናብታ ቀዲመ ዝጠቐስክዎ ነጥቢ እያ ትመጽእ። እንታይ እንታይ ጌርና ኣለና፣ እንታይ እንታይ መደባት ተግቢርና ዘይኮነ፣ ነቲ ባይታ ነጸጽዮ ቅድም፣ ነቲ ሃዋህው ከኣ ብግቡእ ከም ዝጠዓዓም ምስቲ ንደልዮ ዘለና ክኸይድ ምእንቲ፣ እዚኣቶም ዝርዝራቶም ጸግዒ ገዲፍካ ዳርጋ ቀጻሊ ንዛረበሎም ዘለና ጉዳያት ስለ ዝኾና፣ ምስቶም ካልኦት ናይ ጎደቦ ንብሎም ጉዳያት እውን እቲ ኣፕሮች ወይ ድማ እቲ መቐረባ ናብኡ ዝገጹ ዝኸይድ ስለ ዝኾነ፣ ክሳብ ሕጂ ኣብ ሓጺር እዋን ጽቡቕ ስጉምትታት ከይድና ኣለና። እዚ ብድሆታት የብሉን ማለት ኣይኮነን። ብተፈላለየ መንገዲ ነቲ ኣከያይዳ ክዕንቅፉ ዝኽእሉ ወይ ክዕንቅፉ ዝደልዩ ዝተፈላለዩ ጸለውቲ እውን ኣለዉ። ንዓታቶም ረሲዕና ኖኖ ኩሉ ነገር ጽቡቕ እዩ ዝኸይድ ዘሎ ኢልና ንዛረብ ኣይንኽእልን። ንዕኡ ብምርዳእ ነቲ ሽግር ኣሊና ናብ ኣዝዩ ተጠዓዓመ ናይ ምትሕብባር ሃዋህው ክንከይድ ዝኽልክለና ነገር የለን። ምስዚ መወዳእታ ሕጂ ወይ ናይ የመን ኩነታት ተርኢናዮ፣ ኣብዚ ከባቢ ዘሎ ኩነታት ኣብኡ ዝዋስኡ ዘለዉ ሓይልታት ተርኢና፣ ብተፈላለየ ዓለማውያንን ዞባውያንን ጎብለላት ዘሎ ኣተሓሕዛ ኣብዚ ጉዳይ እዚ ከሰናብደና የብሉን። ከነንብቦ ግን ብግቡእ ክንፈልጦን ክንከታተሎን ስለ ዘለና፣ ንዑ እናተኸታተልና ከምዚኦም ዝኣመሰሉ ዕንቅፋታት እውን ስለ ዘለዉ ሓቢርና ክንገጥሞም ኣለና እናበልና ስለ ንኸይድ ዘለና፣ ምናልባሽ ኣብ ውሽጢ እዚ ዓመት እዚ እንታይ ክግበር ይከኣል፣ ድሕሪኡ ከ እንታይ ክግበር ይከኣል፣ ዋና ነገር ግን እቲ ሃዋህውን እቲ ባይታን ክጠዓዓም ኣለዎ። ንዑ ኸዓ ዳርጋ ኣብ ሓፂር እዋን ፅቡቕ ንቕድሚት ከይድና ኣለና ኢልና ክንዛረብ ንኽእል።